ውህብቶ ቋንቋ እዩ ውህብቶ መነጋገር እዩ ውህብቶ ዓርሱ ዝኻለ ፍቕራዊ መግለፂ ወይ ድማ ናይ ልብና ስምዒት እንነጋገረሉ ዝኾነ ላንጉጅ እዩ። ሰላማት ክቡራት ተኸታተልተይ ሎማዓንቲ ለሃምቲ ልሙድ ንፍቕራዊ ህይወትክን ክጠቅም እዩ ለሓሰብክዎ ሓሳብ ሒዘልክን መፅአ እኒኹ። እዚ ቪድዮ እዚ እስካብ መጨረሻ ብምክትታል ካብዚ ቪድዮ ተረባሕቲ ልክትኾና ግብዣ እዩ። ለዚ ቻናል ሓደሽቲ ልኾንክን ግን እዚ ቻናል ሰብስክራይብ ላገበርክን ቤተሰብ ንክትኾናኒ ብፍቕሪ ጋብዘክን ኣለኹ። ኣቐዲመ ግን ንኹልኽን ሰዓብቲ እምነት ክርስትና እንኳዕ ንበዓል ትንሳኤ ብሰላም ኣብፅሐኩም ክብል ይደሊ። ሎማዓንቲ ሒዘልክን ለመፅኣኹ ሓሳብ ውህብቶን መልእኽቱን ብዝብልን ኣነ እውን ዝገጠመኒ ከካፍለክን ዝደሊ ብዛዕባ ውህብቶ ዝኾነት ቆልዓ ዘማኸረትኒ ክነግረክን እየ። ብጣዕሚ ዘገርም ገጠመኝ እዩ። ቀቐዲመ ግን ውህብቶ እንታይ እዩ? ውህብቶ ሓደ ሰብ ዝህበክ ውህብቶ እንታይ እዩ ዝውክል? እዚን ሓሙሽተ ከፊል ሒዘልክ መፅአ እኒኹ ክነግረክ ይደሊ እየ። እትና መጀመርያ ቀይሕ ዕምባባ ያው ሃምትል ትለመደ ወይ ድማ ኩሉ ሰብ ሃም ልፈልጦ ካብ ዘፍቀረክን ካብ መፃምድኽን ማለትም ኣፍቂሩኪ ገና እሺ ዘይበልክዮ ወይ ድማ ኣፍቂሩኪ እሺ ኢልክዮ ተቐቢልክዮ ክህበክ ዝኽእል ውህብቶ ክኾን ይኽእል እዩ። እዚ ቀይሕ ዕምባባ በቃ የፍቅረክ እየ ፈታዊ እየ ኣፍቃሪ እየ ብሓደ ንኹን ሪሌሽን ይሃልየና ፍቕራዊ ህይወት ንመስረት ምናምን ዓይነት ነገራት ክውክሉ ይኽእሉ እዮም። ያው እዚ ኩሉ ሰብ ስለልፈልጦ ኩሉ ሰብ ኣብ ቅድሚ ኩሉ ሰብ ልትገለፀ ብዙሕ ሰባት ብደርፊ ይኹን ብፊልም ይኹን ብልተፈላለዩና ሶሻል ሚድያ ተፀዕኖ ይኹን ኣብ ፍልጠት ለሎ ስለልኾነ ኣብዚ ብዙሕ ክፀንሕ አይደሊ። ግን እግረ መንገዲ ክትፈልጥ እዩ ልደሊ ሓደ ሰብ ቀይሕ ዕምባባ ይህበክሎ ማለት የፍቅረክ እያ ሃም ልብለክሎ ወይ ድማ ምሳኺ ልተፈለየ ርክብ ክህልዮ ሃም ልደለየ ፍሉጥን ልተገለፀ እዩ ማለት እዩ። እቲ መበል ካልኣይ ድማ ናይ ውሽጢ ክዳውንቲ ማለትም ፓንት ክኾን ይኽእል እዩ ወይ ድማ ብራ ሬጆ ምናምን ዓይነት ውህብቶ ክኾኑ ይኽእሉ እዮም። እዚኦም ክህበክ ተሎ መጀመርያ ክተስተውዕሉ እዩ ዝግበአኪ ካብዚ የፍቅረክ እየ እናበለኪ ግን ገና እሺ ዘይበልክዮ ምሳኺ ርክብ ካብ ዘይብሉ ሰብ እዚ ውህብቶ ሃምግለይ ክትቕበልኒ እኒሄኪ ኢለ ኣይሓስብን። ምክንያቱም እዚ ውህብቶ እዚ ክትቕበልዮ ትኽእሊ ምሳኺ ምስ ዘሎ ተረዲኽኒ መፃምድኽ ምስ ዝኾነ ምሳኺ ህይወት ምስ ዘለዎ ኤቭሪቲንግ ምዝ ሰብ እዚ ህይወት ምስ ዘለክ ሰብ ኢኺ ክትቕበል ዘለክ እምበር ካብ ማንም ሰብ ክትቕበልኒ እኒሄኪ ማለት ኣይኮነይ። እግረ መንገደይ ግን ሓንቲ ቆልዓ ልገጠማ ነገር ክነግረክን ናይ ዩኒቨርሲቲ ተምሃሪት እያ ካልኣይ ዓመት ተምሃሪት እያና ብጣዕሚ ሓፋር እያ። ኣዛታይም ዝኾነ ወዲ ትፈቲ እና እዚ ወዲ እውን ናይ ዩኒቨርሲቲ ተምሃሪ እዩ እሱ 50 ዓመት ተምሃሪ እዩ እሳ ካልኣይ ዓመት ተምሃሪት እያ። ኣጋጣሚ እዛ ቆልዓ ልተን ደቂ ዶርማ ተሪኦም ዝፈትው እና ተፋልጠን ስቑኢሉ በቃ ሃም ልቀራረቡ ምናምን ነገር ብቴሌግራም ለውግዕዎ ምናምን ነገር ተሪኦም እና ኣጋጣሚ እዞም ናይ ደቂ ዶርማ ዝኾነ ኣጓላት ይፎትዮ እሳተንላ ግን ምስ ዝወዲ እዚ ናይ ምፅሕሓፍ ናይ ምርኻብ ብዙሕ ነገራት ናይ ምሕላፍ ኦፖርቹኒቲን ኣጋጣሚ ዘለዋ እዛ ጓል ጥራይ እያ እና ተፀሓሓፉ ነገር ተውግዑ ነገር ምናምን ልተን ደቂ ዶርማ ተርእየን እና ዝኾነ መዓልቲ ናይ እዚ ሰብ እዚ በርዝደይ ይበፅሕ እና ውህብቶ ክህቦ ደለይሲ እንታይ ዓይነት ውህብቶ ክህቦ ብጣዕሚ ጨኒቑኒ ዘሎ ማለት ፍቕረኛ ኣይኮነይ ይፎትዮ እየ ግን እሸይ ተባሃልናይ ምንም ዓይነት ህይወት የጀመርናይ ግን ለለስ ውህብቶታይ ክህቦ ኣትሊስት ውሽጠይ ዝገልፀለይ ዝኾነ ነገር ሃም ትፈልጣኒ ሓፋር ስለልኾንኩ በቃ ካብ ምንጋር ብላዕሊ ና ውሽጠይ ነገር ክገልፀለይ ልኽእል ውህብቶ ክህቦ ይደሊ እየ እሞ እንታይ ትመኽራኒ ገለገለ ኢላ ተማኽረን ካብኡ ዘን ደቂ ዶርማ ድማ ንእሽተይ ወጣ ልበላየን ውፅእ ልበላየን እና በቃ ችግር የብሉ ባዕልና ፓክ ጌርና ተቐሊልና ምናምን ነገር ክነምፀል ኽኢና እስኺ ብቻ ትኽደንዮ ነገር ምረፂ ትጋነየሉ ቦታ ምረፂ ሰዓትኩም ስፔሲፊክ ግበሩ ምናምን ነገር ተባሂሎም ይማኸራላ። እሺ ኢላ ኣብ ዝኾነ ቦታ ክጋነዩ ኣብ ዝኾነ ካፌ ክጋነዩ ስጦታ ድማ ሒዛትሉ ሃም ትኸድ ምናምን ትነግሮ እና ኢማጂን ልጋነዩሉ ቦታ ፐብሊክ እዩ ወይ ድማ ካፌ እዩ ብዙሕ ሰብ ልእከበሉ ቦታ እዩና ኣዛታይም ያው ንዓይደር ተምሃሮ እየን ዘና ቆልዑ መቐለ እዩ ጠቕሊለን ውህብቶ ጠቕሊለን ምናምን ነገር ውህብቶ ሃም ልመስል ገይረን ኣዘገጃጅን ምናምን ይባስ ሳለ ቀሚስ ገይራ ምናምን ፏ ኢላ ትኸድ። እዚ ሰብ ከፍ ኢሉ ይፅበያ ይጋነዩ ሻሂ ይሰትዩ ምናምን ቆንጆ ጊዜ የሕልፉ ፋይናሊ ክፈላለዩ ምስ በሉ እቲ ክትህቦ ዝደለየት ውህብቶ ትህቦ ማለት እዩ። ውሽ ትገብር ሞ ነዊሕ ዓመት ነበረለይ እንካ እዚኣ ምናምን ኢላ ምስ ሃበቶ ኣዛታይም ዋው ምናምን ነገር ኢልሞ ዝወዲ ክኸፍቶ ይብላ እሺ ችግር የብሉ ክፈቶ ትብል ግን ኣይትፈልጦ እቲ ዓይነት ውህብቶ ምዃኑ ኣዛታይም እቲ ውህብቶ ገሊፅዎ ምስ ገበፁ ገምታታ ሃም ልኾን እዚ ውህብቶ ኮንደም እዩ ነይሩ
ወይ ድማ ወዲ ሰብ ግብረ ግንኙነት ክገብር ተሎ ልጥቀመሉ ነገርና እዛ ቆልዓ ላብሊ ተኣትዮ ጨኒቆ እና ዝወድለ ንእሽተይ ተምሃረ ማቹርድ ለስለልኾነ ምድንጋፃ ምናምን ስረየ ንሽተይ ካብ ትፈልጦ ነገር ብላዕሊ ሃም ዝኾነ ተረዲኡ ንሽተይ አረጋጊዑ ምናምን ነገር ገዛ ሰዲዱ ሎንግ ታይም ላይ ተፀሓሓፉ ሃምል ነበሩ ሎንግ ታይም ሃም ላይ ተጋኑና ፋይናሊ ያው መፃመድ ሃም ዝኾነ ነገራት እንያ ኣብ ሪሌሽን እዮም ዘሎ ግን ሳምታይምስ ውህብቶ ማንነት ኻይሉ ውክል ሬኺ እዚ ሰብ እዚ አንደርስታንድ ተለይ ገብራ እዚ ሰብ እዚ ማቹርድ ተለይ ኾን ለዝድያ ተደለይን ምናምን ነገር ይሉ ልደልዮ ነገር ገይሩ ላሽ ድክብላ ወይ ድማ ኣሕሲሩ ንክርያ ክገብራ ክኽእል ነይሩ ማለት እዩ እና ስለዚህ ተቀበልኦ ውህብቶ ካመንና ታይ ምዃኑ ክትፈልጣ ክትኸላኒ ይክል እዚ ፓንት ብራ ምናምን ነገር ናውሽጥ ክዳውንት ምናምን ክወሃበክ እንተሎ ካብ ሁሉ ሰብ ተቀበላኒ ይክል ማለት አይሆነ እዚ ውህብቶ እዚ ሃምግለይ ካብ መጻመድህን ካብ ፍቅራዊ ህይወትህን ተተቀበላ ሪከመንድ ይገብረክን ምክንያቱም ሚኒንጉና ትርጉሙ ኻሊ ስለልኾነ እቲ መበል ሳልሳይ ድማ ቀሚስ ክዳውንቲ ምናምን ክበክተሎ እዚ ሰብ እንደገና ሓላፊነት ይወስደል ኸያ አነ ሪስፖንሲቢሊቲ እንሂኒ ለአኺ ምናምን ሃምሉ ለክሎ ክትፈልጥ ክትኸልኒክ ማለት ቀሚስ ማለት ለኾነ ትጓል ልክትጽብቕ ለኾነ ትጓል ድምቕ ልክትብል ለኾነ ትጓል ካብ ለኾነ አጓላት ጸብለል ልክትብል ልገብራ ነገር እዩ በቃ ካብ ኩለን ዩኒክ እትኾነሉ ክዳን እዩ ስለዚህ እዚ ክገብረል ከተሎ እዚ ሰብ እዚ ሃምል ጥንቃቐልኺ እዚ ሰብ እዚ ለአኺ ሓላፊነት ሃምል ወስደልኺ ወይ ድማ ወለድና እውን ከዚ ቀሚስ ኮይኑ ብልተፈላለዩ መንገዲ እንድሕር ልኸድና ኮይኑ እንድሕር ጫማ ምናምን ልገዝአላ ኮይኑ እዚ ሰብ እዚ በቃ ናትኺ ፕሮቫይደር እያ ናትኺ ናቅርቦት ምንጭ እያ ሃምል ብላሉ ግልጽ እዩና እዚ ከበክተሎ መልእኽቱ ሓላፊነት ይወስደልኸ እያ ኣነ እናሃለኹ ስኽም ምንም ነገር ኣይገጥመኪ ኣነ እናሃለኹ ናትኺ መከታ ምዃነ ክትፈልጥኒኪ ሃምል ብለክሎ ክትፈልጥኒኪ እቲ መበል ራብዓይ ድማ መኪና ክኾን ይኽእል እዩ ስልክለ ክኾን ይኽእል እዩ ገዛ ክኾን ይኽእል እዩ ምናምን ነገር እዚኦም ውህብቶ እንድሕር ልህበክሎ ለለ ዓቕሙን ክትርኢ ወይ ደግሞ ፓወርፉል ሃምል ኾንኹ ሓይሊ ሃምለለኒ ልዕሊ ምንም ኣብ ትሕተይ ተትፅለሊ ብዙሕ ነገር ሃም ተትርፊ ወይ ደግሞ ኢነርጂኡ ፓወሩ ክትርኢ ሃምል ገብረክሎ ክትፈልጥኒክ ምክንያቱም ናብ ውህብቶ ንእሽተይ ዓብይ የለይ ልብሉ ሰባት ብጣዕሚ ልተጋገዩ ሰባት እዮም ሓደ ሰብ ዕምበባ ይውክል ይሆ ማለት እስኺ ቫልዩ ክትገብርዮ ዝግበአክ እምበር ምስ ሓደ መኪና መዓረ እዩ ማለት አይኾነይ ሪኺ ግን እስኺ ዕምበባ ክበክተሎ ሪስፔክት ክትገብርኒክ አትሊስት ሓሲቡልኽንዩ አትሊስት ታይከባይሉ ተጨኒቑልኽንዩ አትሊስት ብፍቕሪ ልበክሎ ነገር ስለልኾነ ቫልዩ ትገብርዮ ኒኪ ነገር ግን ሚኒንጉ ግን መኪና ክበክተሎን ዕምበባ ክበክተሉ ትርጉሙ ሓደ አይኾነይ ስለዚህ መኪና እንድሕር ልበክሎ ኮይኑ ወይ ድማ መኪና እንድሕር ይውኪ ወይ ስልክ እንድሕር ልገዛልክሎ ኮይኑ ማተርያል ዝኾኑ ነገራት እንድሕር ልገዛልክሎ ኮይኑ እዚ ሰብ እዚ ሓይሉ ልክትርኢ ልገብረክሎ ወይ ደግሞ ፋይናንሻል ስትሬንግዙ ልክትፈልጥ ልገብረክሎ ስለዚህ እዚ ሰብ እዚ መጻምድኽ ይኹን መጻምድኽ ለይኾነ እንድሕር ዝልበክሎ ኮይኑ ብውዕለታ እንድሕር ለይተእሰረ ዓይነት ጓል ኮይኑ ኸይ ተተቀበልዮ ኢትስ ኦኬይ ምንም ችግር የብሉን እትና መጨረሻና እምብል ይበሃል ውህብቶ ግን ሰብ ዓርሱ ክህበካ ተሎ ሪኺ እዚ ውህብቶ እዚ ማንም ሪጀክት ክገብሮ ይኽእል ማንም ክቋቋሞ ይኽእል ማንም ሰብ ለየግንዮ ውህብቶ ምዃኑ ክትፈልጥ ይደለየ ምክንያቱም ዓርስኻ መሃብ ማለት የፍቅረክ እየ ማለት አይኾነይ ሓደ ሰብ ዓርሱ ይሁውኒ ክብሎ ለኽእል ታይ ተገይሩ እዩ ማለት እንድሕር ትብል ኾንኺ ጀስት ሰልፍለስ እንድሕር ኮይኑ ማለት ሰልፍለስ ማለት ፐርሶናሊቲው ብሙሉእ ሓዲጉ ኢጎ እንድሕር ሃልይዎ ወይ ድማ በቃ ኣነ ልብለሉ ማንነት ሓዲጉ ለኣኺ ዓርሱ ለግዛእ ዓይነት ወዲ እንድሕር ኮይኑ እዚ ሙሉእ ብሙሉእ ዓርሱ ለኣኺ ለሃበ ወዲ እዩ ዕድመ ልክዕኺ ክግዛእ ልኽእል ዕድመ ልክዕኺ ኹነለይ ልበልኽዮ ክኾነልኸ ልኽእል ዕድመ ልክዕኺ ግበረለይ ክትብልዮ ተለኸ ክገብረልኸ ልኽእል ልእዘዘኪ ልምብርካኸኪ ናትኺ ልኾን ሓይሊ እንሂቦ ግን ሓይሉ ኣብ ልዕለይኺ ለይጥቀም ልፈርሐኪ ለኽብረኪ ልንከባኸበኪ ኣብ ሂወቱ ዓባይ ነገር እስኺ ጥራይ ገይሩ ልነብር ሰብ እዚ ዓርሱ ለሃበ ይበሃል ሓምዛ ዓይነት ኣወዳት ኣይግነዩ ሓምዛ ዓይነት ኣወዳት ወርቂ እዮም ሓምዛ ዓይነት ኣወዳት ልቦም ብጣዕሚ ንጹሃት እዮም ድማ ውሑዳት እዮም ሓምዛ ዓይነት ወዲ እንድሕራግኒ ኮይንኺ እመንኒ ከም ልጠክ የብሉ ስለዚ እዞም ሓሙሽተ ውህብቶ ትርጉሞም እዚኦም ይመስሉ ናሎማዓንቲ ሓሳብ እዚ ነይሩ ክሳብ መወዳት 50 ስለልጽናሕ ክነቀኒለይ እዚ ቪድዮ እንድሕር ጠቂምክን ኮይኑ ላይክ ሸር ምግባር ከይትረሳዓ እዚ ቻናል ሓደሽቲ ልኾንክን ግን እዚ ቻናል ሰብስክራይብ ላገበርክን ቤተሰብ ንክትኾናኒ ብፍቕሪ ጋብዘክን ኣለኹ ኣብ ልቕፅል ቪድዮ ክሳብ ንራኸብ ሰላም